ስብሐት ለእግዚአብሔር በሰማያት። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያን ብወልድ ውሉዳን መንፈስ ቅዱስ መንፈሳውያን ዝተሰመኹም ኣብ መላእ ዓለም ዘለኹም ክቡራት ኣሕዋተይን ኣሓተይን በብዘለኹምዎ ናይ እግዚአብሔር ኣምላኽ ሰላምታ ይብዛሕልኩም። ልማዓንቲ ሒዘ ዝመጻኹ ሃይማኖት ኣበው ቀዳማይ ክፋል ምዕራፍ 1 መግለጺ ኣርእስቲ ምዕራፍ 1 ምዕራፍ 1 ሓደ ኣምላኽ ብዝኾነ ብስም ኣብን ወልድን መንፈስ ቅዱስን እናኣመና በቲ ድሕነትና ዝተረኸበሉ ረድኤት ጎይታና ኢየሱስ ክርስቶስ ናይቶም ነቲ ሐዋርያት ዝኣከብዋ ሓንቲ ምእመን ቤተ ክርስቲያን ዝመሃሩ ኣቦታት ሃይማኖት ክንጽሕፍ ንጅምር ኣሎና። ብዛዕባ እዛ መንፈስ ቅዱስ ብቓሎም ዝተዛረባ ክብርቲ ሃይማኖት ንነፍሲ ወከፍ ኩሉ ሃይማኖት ክንዛረብ ንጅምር ኣሎና። ብዛዕባ ምስጢረ ሥላሴ ካብ ሰለስተ ኣካላት ሓደ ኣካል ቃል ሰብ ብዛዕባ ምዃኑ ምስ መናፍቃን እውን ብዛዕባ ዝተገበረ ክርክር ኣቐዲምና ጎይታናን መድሓኒናን ኢየሱስ ክርስቶስ ዝተዛረቦ ካብ መጽሓፈ ኪዳን ክንጽሕፍ ኢና። እቶም ናይ ዓለም ብርሃናት መምህራን 12 ሐዋርያት ዝመሃርዎ ተሓባበሪኦም እቲ ምሩፅ ኣቕሓ ጳውሎስ እውን ዝተዛረቦ ክነስዕብ ኢና። መዝሙረ ዳዊት 121 ቁጥሪ 5 ወንጌለ ማቴዎስ ምዕራፍ 5 ቁጥሪ 14 ግብረ ሐዋርያት ምዕራፍ 9 ቁጥሪ 5 ሓው ጎይታና ዝተሰመየ ናይ ኢየሩሳሌም ኤጲስቆጶስ ያዕቆብ ዝተዛረቦ ከምኡውን ወንጌል ዝመሃሩ 72 ኣርድእት 7 ዲያቆናት ዝመሃርዎ ሉቃስ ምዕራፍ 10 ቁጥሪ 1 ግብረ ሐዋርያት ምዕራፍ 7 ቁጥሪ 5 ገላትያ ምዕራፍ 1 ቁጥሪ 19 ያዕቆብ ምዕራፍ 1 ቁጥሪ 1 ክሳዕ እቲ ሓደ ካብ ናይ እስክንድርያ ሊቃነ ጳጳሳት ኣባ ክርስቶዶሉ ዝተሾመላ ፍጻሜ ዘመን ድሕሪ ሐዋርያት ኣብ ተኸታታሊ ወለዶ ዝተንስኡ ኣቦታት ሊቃነ ጳጳሳትን ዝመስልዎም ኤጲስቆጶሳትን ዝተዛረብዎ ክንጽሕፍ ኢና። ኣብቶም ኣሚኖም ተጠሚቖም ዝነበሩ እሞ ሃይማኖቶም ዝለወጡ ሰባት ንዕኦም ብጉባኤ ዝተኣዘዘ ግዝት ከምኡውን ሃይማኖት ንምጽናዕ ካብ ዝተዛረብዎ ብዙሕ ምስክር ክስዕብ እዩ። ነቲ ካብ ቋንቋ ቅብጥ ናብ ዓረብ ዝተተርጎመ ሕጂ እውን ብፍቓድ እግዚኣብሔር ብናቱ ካህልነት ካብ ዓረብ ናብ ግእዝ ተርጒምናዮ ገባሬ ኩሉ ዝሰኣንዎ ዘይብሉ ንዘለኣለም ኣሜን። ኤርምያስ ምዕራፍ 34 ቁጥሪ 17 ሉቃስ ምዕራፍ 1 ቁጥሪ 37 ካልኣይ ቆሮንጦስ ምዕራፍ 13 ቁጥሪ 3 ሃይማኖት ኣበው ምዕራፍ 2 እቶም 12 ሐዋርያት ሕሩይ ኣቕሓ ጳውሎስ ሓው ጎይታ ዝተሰመየ ናይ ኢየሩሳሌም ኤጲስቆጶስ ያዕቆብ 7 ዲያቆናትን 72 ኣርድእትን ነዛ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንዓና ንሐዋርያት ዝመሃረና ካብ መጽሓፈ ኪዳን ዝተረኸበት ሃይማኖት ምእመናን ቅድሚ ቅዳሴ ድርገት የንብብዋ በሉ። እዛ ቅድሚ ቅዳሴ ምእመናን ዘንብብዋ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንደቀ መዛሙርቱ ዝመሃሮም ሃይማኖት እያ። ቅድሚ ዓለም ዝነበረ ነዚ ዓለም እዚ ኣሕሊፉ ንዘለኣለም ዝነብር ንኹነተ ሥጋ ዝመጸ ዳግማይ ከዓ ነዚ ዓለም እዚ ንኸሕልፍ ዝመጽእ መዝሙረ ዳዊት ምዕራፍ 9 ቁጥሪ 2 ወንጌለ ዮሃንስ ምዕራፍ 1 ካብ ቁጥሪ 1 ክሳብ 14 ዝሓመመ ዝሞተ ዝተቐበረ ዝተንስአ ካብ ኣብ ዝተገልጸ ጻዕረ ሞት ዘጥፍአ ካብ ሙታን ተፈልዩ ዝተንስአ እዩ። መዝሙረ ዳዊት
ምዕራፍ 12 ቁፅሪ 5 ኢሳይያስ ምዕራፍ 53 ካብ 4 ክሳብ 10 ማቴዎስ ምዕራፍ 3 ቁፅሪ 17 ዮሐንስ ምዕራፍ 8 ቁፅሪ 54 ቀዳማይ ቆሮንቶስ ምዕራፍ 15 ቁፅሪ 55 ግብረ ሐዋርያት ምዕራፍ 2 ቁፅሪ 24 ብናይ መንፈስ ቅዱስ ሕያውነት ንባህሪ ኣዳም ዘኽብሮን ናይ ባሕሪ ኣምላኽ ዝገበሮን ንሱ እዩ። ዘኽብሮን ናይ ባሕሪ ኣምላኽ ዝገበሮን ንሱ እዩ። ንመዋቲ ስጋ ዝተዋሓዶ ዘተንስኦ ናብ ሰማይ ዘዕረጎ ብስጋ ንሞት ዘሰዓሮ ነቲ ን5500 ዘመን ነጊሱን ሰልጢኑን ዝነበረ ዲያብሎስ ዘጥፍኦ ንሱ እዩ። ዮሐንስ ምዕራፍ 10 ቁፅሪ 17 ቀዳማይ ጴጥሮስ ምዕራፍ 3 ቁፅሪ 21 ክሳብ 22 ነቲ ሓይሉ ዝገለጸሉ ኃጢአት ፍዳን ደምሲሱ ባርነት አጥፍአ። መዝሙረ ዳዊት 107 ቆላስይስ ምዕራፍ 2 ቁፅሪ 14 ቀዳማይ ዮሐንስ ምዕራፍ 3 ቁፅሪ 8 እቲ ገጹ ብጸልማት ዝተሸፈነ ዲያብሎስ ነቲ ኣብ ልደት ስልጣን ዘለዎ ወልደ እግዚአብሔር ካብ ድንግል ስጋ ተዋሂዱ ናብ ሲኦል ወሪዱ ምስ ረአዮ ፈርሐን ሰንበደን። ሕዝቅኤል ምዕራፍ 28 ካብ ቁፅሪ 13 ክሳብ 18 ቀዳማይ ጴጥሮስ ምዕራፍ 3 ቁፅሪ 19 ዘይፍለ ምኽሪ ንሱ ብሓንቲ ፍቓድ ምስ ኣቦኡ ሰማያት ፈጠረ። ዘፍጥረት ምዕራፍ 1 ቁፅሪ 1 ዮሐንስ ምዕራፍ 1 ቁፅሪ 4 ምስ ኣቦኡ ኣኽሊል መላእኽቲ እዩ። ንሊቃነ መላእኽቲ እውን ሓይሎም እዩ። ናይ ሓያላን ፍቓዶም እዩ። ንጐይተት እውን ርቀቶም እዩ። መዝሙረ ዳዊት 103 እስካብ 104 ጐይታ ናይታ ንዘለዓለም ጸኒዓ እትነብር መንግስቲ ዘለዋ ንሱ እዩ። ናይ ቅዱሳን ገዛኢ እዩ። መዝሙረ ዳዊት 143 ዳንኤል ምዕራፍ 7 ቁፅሪ 14 ሉቃስ ምዕራፍ 1 ቁፅሪ 33 ዘይምርመር ናይ ኣብ ሕልንኡ ንሱ እዩ። ጥበቡ ሓይሉ የማናይ ኢዱ ንሱ እዩ። ምኽሩ ሕልንኡ ንሱ እዩ። የማናይ ኢዱ ቅልጽሙ ንሱ እዩ። ኢሳይያስ ምዕራፍ 40 ቁፅሪ 13 ዮሐንስ ምዕራፍ 12 ቁፅሪ 38 ሮሜ ምዕራፍ 1 ቁፅሪ 11 ሮሜ ምዕራፍ 11 ቁፅሪ 32 አሜን። ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር ይኹን። ሃይማኖት አበው ምዕራፍ 1 ምዕራፍ 2 አውዚ ወዲእና ኣለና። ኣብ ዝቕጽል ከዓ ምዕራፍ 3 ክንመጸኩም ኢና። በብዘለኹምዎ ናይ እግዚአብሔር ኣምላኽ ሰላምታ ይብዛሓልኩም።